ዓተና እንኸዶ ጉዕዞ ምብፃሕ ዘለዎ እናሓልፎ ፃዕሪ ዕረፍቲ ዝፍፃምኡ ትልምና ናብ ትግባረ ዝጎይ ህይወትና ፍቕርና ዝማእሰሩ ጌርና እንተተረዲእናን እንተሰሪሕናሉን ኣብ ፍፃመ ኣብ ሓጎስ ክንነብር ክኽእል እዩ። ሓደስ ብምልኣት ልቢ ንሓሳብናን ተግባርናን ክንተግሃሉ ብውፅኢቱ ድማ ክንዓግብ ክኽእለና እዩ። ኣብ ሓደ ኣጋጣሚ ሓርበኛ ኣቦና ወልዲ ኣብ ወልደ ማርያም ካብ ስደት ናብ ሜዳ ኤርትራ ንሰውራ ኤርትራ ነጥፈታቶም ክበፅሑ ኣብ ዝኸድሉ ኣብ ኣኼባ ሓንቲ ኣደ ብቋንቋ ቅልጡፍን ብዙሕን ዘረባ ድሕሪ ምቕራባ ኣላይ መድረኽ ክትርጉመሎም ምስ በለ ሓርበኛ ኣቦና ወልዲ ኣብ ወልደ ማርያም ከምዚ ኢሎም መለስሉ፣ እዚ ዝተዛረበቶ ቋንቋ እኮ ይፈልጦን እየ፣ ግን እዚ ክትዛረቦ ፅንሐት ካብ ልባ ስለ ዝኾነስ ናብ ልበይ ኣትዩሎ ብምባል ሰብ ኪነ ቋንቋ ከም ዝኾነ ገለፁ። ምስ ኣርእስትና ክተሓሓዝ እምበኣር እቲ እነካይዶ ካብ ልብና እንተኮይኑ ንብዙሕ ሰብ ልቡ ክንትንክፈዩ እሞ ብልብና ኣወንታዊ ዝኾነ ኣተና ንምስትንታንን ንካልኦት ናብ ከምኡ ዝበለ ጎደና ንምምፀን ባይታ ክንፈጥር ንእሽቶ ድዩ ዓብ ግደ ክንፃወት ብሉፅ እዩ። ዓበይቲ ስነ ጥበባውያን ሃገርና ንሰብ ድርኺት ንምፍጣር ዝሃንፅ፣ ዘፍልጥ፣ ዘሕይል፣ ተስፋ ዘስንቕ፣ እምነት ዘደልድል፣ ፍቕሪ ሃገርን ሰብን ዘስርፅ፣ ታሪክ ዝስንድ ክንደይ ክበሃል ዘልዕል ወርእስቲ ኣብ ተመልካቲኦም ዓብ ግዳሲ ከም ዘለዎም ድማ ኣየጠራጥርን። ምክንያቱ እንተወሓደ ኣዝዮም ዘኽብርዎ ሰብ ንፍርያቶም ከስተማቕሮ ስለ ዘለዎ ንዕኡ ዘጉሂ ከም ዘይሰርሑ ርግፀኛታት ክንከውን ይግባእ። መንትዚ ከም ኣርእስትና ካብ ስነ ጥበባዊ ስራሓት ሓደ ዝኾነ ደርፊ ነብሲ ወከፍ ይዕበይን ኣስ መልእኽቲ ከም ዘለዎ ምዝካር ኣገዳሲ እዩ። ዝለዓል ኣርእስቲ ብናትና ርድኢት ግን ከዓ ብቕኑዕ ኣረዳድአ እንተጠሚትናዮ ካብ ኩሉ እንሰምዖ ክንህነፅ ክሕግዘና እዩ። ናይ ሎሚ ደርፊ ወይ ሕላይ ሊሪክ እንሪኣ እምበኣር ካብዘን ኣብዝ ሓለፈ ዓመታት ዝፈረያ ፅቡቕ ተቐባልነት ዘለዎን ደርፍታት ሓንቲ እያ። ድምፃዊ ቃልኣብ ተወልደ መድህን፣ ኣርእስቲ ደርፊ ዘይማልሰይ፣ ንውሓት ግዜ 5 ደቂቕ። ከም ኣርእስታ ዘይማልሰይ ክበዝሓካን ክውሕደካን እንከሎ እቲ ማልስ እያ ትገልጽ። ብምውሓድ ጥራሕ ከይተረዳእና ምብዛሕ እውን ንባዕሉ ማዕረ ምንኣስ ከም ዘመልክት ተዘኻኽር እያ። ህይወትና ክምቅር ነዊሕ ዝኸድክዎ ልቢ ክንዳንበኩ ዝተሳለኽዎ ማይ ዓሚኸ ተረፍኩ እዚ ዶኾነ ኢደይ ግምት ዘይሃብክዎ ኣታ ሰብ ኣታዚ ሰብ ዝብልዎ ህይወትና ክምቅር ነዊሕ ዝኸድክዎ ኸተረፍኩ እዝ ደኾነ ኢደይ ግምዘይሃብክዎ ኣንታ ዝሰብስ እታሰብ ክብልዎ እቲ እንልግሶ ሰናይ ነገር ዛራይ ፍቕሪ ዕድመና ጊዜና ልብና እንህቦ ኩሉ ብዕፅፍታት ብሉፅ ነገር ክንረኽበሉ ባህግና ኮ እንተኾነ ከም ሓደ ወፍሪ ግድን ዝሰሰነ ውፅኢት ክንረክብ ግን ዘይክንክእል ስለ ንኽእል ዓስብና ብኣወንታዊ ኣተና እናረኣና ኣብቲ ልግስና ዝነበረ ጎደሎና ጠሚትና ክንመሃረሉ ጥራዩ ዘለና እወት ክንጓዓዝ ብዘይወግዒ ቃል ኪዳን ልብና እንዲ ነይሩ ኣማእዛንን ይሓዳር። ዝኸድናዮ ብሓደ ህሞት፣ ዝኸድናዮ ብሓባር ከርተት ኢልና ሰዲድና ናብ ሓደ ድስቲ ስጋይ ስጋኻ ኣብ ማኣዲ ጥቕልል ኣቢልካስ ይርሳዕ ዲቲ ኣብ ፍቕሪ፣ ኣብ ሕውነት፣ ኣብ ስራሕ፣ ኣብ ህንፀት ሕብረተሰብን ሃገርን ብዙሕ ኣውፊርና ሕሪደት ክንረክብ ከለና ዓበ ክሳራ እዩ። ክሳራና ግን ኣብቲ ብፍታውና ዝሃብናዮን ንድሕሪት ክንመልሶ ዘይንኽእልን ዘይኮነ ክኸውን ዘለዎ ብልግሲ መሃብና ጥራሕ ዕጋበት ዝዓበየ መኽሰብና ሓሲብና ነቶም ህይወት ፍትሓዊት ኣይኮነትን ዝብሉ ዓብ መረዳእታ ክንህቦም ንማልስና እንተበዚሑ ክንሕጎስ እንተወሒዱ ከነንፀርፅር ዘይኮነ ዓቐንና ጥራሕ ክንቅበል እዩ ዝበለፀ ዝገብሮ። ከምቲ ኣብ በረኻ ንነዊሕ እዋንን ከምቲ ኣብ ኩናትን ህንፀት ሃገርን ከርተት እናበለ ዓስቡ ኣብ ነብሱ ዘይኮነ ኣብ ወለዶታቱ ክህሉ ዝብህግ ብግርህና ዝነብር ብቕኑዕ ኣተና ክንጥምቶ ንነገርና እዋን እዩ።
ዝተጋፈፍናዮ ጭራም ከቦርታ ዝመኽርናዮ ኣብ ቀትሪ ከውታ ብሓንሳብሲ ይርሳዕ ዲታ ኣጥፍ ኣቢልካስ ይድምሰስ ዲታ ንሰማዒኡ እኳ ኣይጥዑምናታ ተጋፈፍናዮ ጭራም ከቦርታ ዝመኽርናዮ ናብ ቀትሪ ከውታ ብሓንሳብሲ ይርሳዕ ዲታ ኣጥፍ ኣቢልካ ሲድምሰስ ዲታ ንሰማዒኡ እኳ ይጠማታ ድምፃዊ ቐልኣብ ነቲ ዘይማልሱ ብፍቕሪ ኹርናዕ እናጠመተ እዩ ውሒድኒ ዝብል ዘሎ ክንደዩ ኣብ ህይወትና ፍቕሪ ዝወሓደና እዋን ሕውነት ዝሰኣነሉ ግዜያት ዕብየት ዘይረኣናሉ ዕዮ ተወፊና ዝሰራሕናሉ ግን ዘይዕግብ ውፅኢት ዝረኸብናሉ ዓብ ሓገዝ ጌርና ምስጋና እኳ ዘይከሰብናሉ ክንደይ ዘይማልስና ዘይረኸብና ብሓባር ንኹልና ዝትንክፍ ዘይዕግብ ኩነታት ከዓ ብዓብ እዩ ግን ከ ንሱስ ኮይኑ ብምቕሩራም ጥራሕ እንታይ ፋይዳ ኣለዎ ማለስና ክንረክብ ሓለፋን ጎደሎን ዘይብሉ ልክዕ ሕሳብና ክንወስድ ምእንቲ ንኻልእ እናወጣወጥና ዘይኮነ ግደና ክንሰርሕ ጊደና ክንቅበል ትጉሃት ክንህሉ ንዕደም ኣለና ኣነዶ ከምዚ ኢደየ ኣነዶ ከምዚ ይፍደ ብእውነት ኢለ ዘይማልሰይ ብእውነት ኢለ ዘይናይ ኢደይ ኣነዶ ከምዚ ኢደየ ኣነዶ መዝፍደ ብእውነት ኢለ ዘይማልሰይ ብእውነት ኢለ ዘይናይ ኢደይ ንኹልናዩ ዘይማልስና ዘይናይ ኢድና ዝገጥመና እንተኾነ ገለና ሰሪነት ዝገጥመና ብቕኑዕ ኣረኣያን ፍትሓዊ መገድን ብዘይምጥማትና ክኸውን ከሎ ንዝበዛሕና ድማ በደል ወሪድና ክኸውን ይኽእል እዩ ኣብ ኩሉ መድረኻት ሂወት እዚ ግን እንታይ እዩ ዘመልክት ካብቲ ረማዕ ዘበለና ተንስኢና ሓመድ ጓሂናን መንፈስ ጉስቁልናናን ኣሊና እንደገና ንህይወት ብሓድሽ ሓይልን ክንድቲ ዘይማልስና ዝረኸብናሉ ወፍርና ጥራሕ ዘይኮነስ ካብኡ ብዛይድ ክንህብ ከነፍቅር ክንሰርሕ ክንሓሊ ንብገሰሉ ግዜ ብምውሳን ንሕማቕ ብሕማቕ ዘይኮነ ንሕማቕ ብፅቡቕ ምስዓር ጥራይ ዕብየት ከም ዘምፅእ ንሓሰብና ከይሰልከና እንደገና ናብ ጉያና ናብ ዕዮና ንእቶ ዝሓሸ ፅባሕ ከም ዘሎ ጥርጥር የለን ኣብ ምዝዛም ደርፊ ዘይማልሰይ እውን ከምኡ እዩ ዝብል ብበደል ዘይኮነ ብይቕሬታ ህይወት ዓስቢ ከም ዘለዋ እናዘከረ እዩ ደርፉ ዝዛዝም ድምፃዊ ቃልኣብ ተወልደ መድህን በለስከ ይኹን ፀፅቡቕ ይግበረልኪ ካባይ ሕማቕ ልሳን ጥራሕ ከይተሓስቢ ቅድመናዮ ዓለም ዋጋ ኣለዎ ህይወት ጥራሕ ይፈርሃልኪ ይፈርህ ብእውነት በለስከ ይኹን ፅቡቕ ፀፅቡቕ ይግበረልኪ ካባይ ሕማቕ ልሳን ጥራይ ንዝረግመካ ምምራቕ ንዝፀርፈካ ምርዳእ ሕማቕ ንዝሓስበልካ ሰናይ ምሃብ ክንደይ ፅቡቕ ምዃኑ ኩልና እንፈልጦን ዘይነተግብሮን ኮይንና ኮን ንነብር እንተለና ካብ ዓብዪ ሕማቕ ንእሽቶ ፅቡቕ ካብቲ ጎዳኢና ዝኾነ ኣሉታዊ ኣረዳድኣ ክንዲ ዝከኣለና ርሒቕና ኣብ ሕንፃፅ ኣወንታዊ ኣተና ክንማሙቕ ከም ዘለና ሓድሕድ እናተዘኻኸርና እታ ኣብ ልብና እንምነያ እፅብትን ድንቅን ህይወት ፍቕሪ ሃገር ክንሃንፅ ኣብዚ ዘለናዮ ብፍቕሪ ሓድሕድ ንደጋገፍ ንድምፃዊ ቃልኣብ ተወልደ መድህን ስለቲ ኣብ እዋኑ መልእኽትን ዜማን ብዝተሰናየ መልክዕ ስነ ጥበባዊ ዕይኡ ናብ ዘፍቅሮም ደገፍቱ ምቕራቡ ዕዙዝ ምስጋና እናቕረብና ኣብዚ ዕዮ ብኩሉ መልክዕ እጃሞም ዘበርከቱ ከም ገጣሚ ተስፋይ ዋዓግን ብፍሉይ ክእለት ኣብ ቪድዮ ክሊፕ ዳይረክት ዝገበረ ዮናስ ማይናስን ካልኦትን ኩሎም ምስጋና ይግብኦም ኣነዶ ከምዚ ኢደየ ኣነዶ ነዝፍደ ብእውነት ኢለ ዘይማልሰ ኣተና ኣስመሮም በርሀ